سلام تخطاتلت مدبنا نلومو خا بزعبا مسرح سلام ناي منغسي إثيوبيان حيلتات تግራይን بزعبኡ ክንዘራረብ ኢና ድሕሪ ነዊሕ ፖለቲካዊ ቁርቁስ ሕዳር 2020 ዝጀመረ ኩናት ሕጂ ድሕሪ 2 ዓመት ሞትን ዕንወትን ሰላም ኮይኑ ይበሃል ኣሎ ሙሉእ ሰላም ይግበሮ እንዳብልና ኢና እስከ ብዛዕባ እቲ መስርሕ ሰላም ሓደ ሓደ ዝህቦም ኣወንታዊ ነገራት ዘለዎ ቡድሆታት ንሎሚ ክንዕልል ኢና እስከ ብዛዕባ እቲ መስርሕ ሰላምን ኣዛቲትን ክጅምር እንታይ እዩ ናብዚ ሰላም ደሪኹ እዚ ጉዳይ ከኣፍሪካዊ መፍትሒ ንኣፍሪካዊ ሽግር ድዩ ወይስ ብድሕሪ መጋረጃ ኢድ ሓያላት ሃገራት ኣለዎ እስከ ተስፋ ዓለም ብኣኻ ክጅምር እሞ ድሓር ዘርኢት ከዓ ክምላልካ حراي سامي يغنيلنا كمتي زبلكايو ازي ناي سلام نفاس نفس الله مسلمو ملو ناي سلام مزازم معرف زركبلو نت حزبي حزب تግራይ بحبشان حزبي ኢትዮጵያ حزبي ኤርትራ ኣብቲ ዞባ ዘሎ ብሙሉእ ህዝቢ ከዓ ናይ ሰላም ዝናብ ናይ ሰላም ንፋስ ዝነፍሰሉ ጽቡቕ ምጅማር ይግበረልና ይግበረሉ ክንብል ማለት እዩ ከምቲ ዝበልካዮ እዚ ሕማቕ ኣጋጣሚ ኮይኑ ኣብ ዝሓለፈ 2 ዓመት ህይወት ኣማይታ ሽሓት ንጹሃን ዜጋታት ዘጥፈአ ንብረት ዘባሰነ ዝምድናታት ዘዕነወ ኣዕናዊ ኩናት ክካየድ ጸኒሑ ብኡ ጎኑ ድማ ጻውዒት ናይቲ ሃገራዊ ማሕበረሰብ ዓለም ዝበሃል ዋላኮ ናይ ሓቂ ኣወንታዊ ሓያል እንተዘይኮነ ግን እቲ ጻውዒት ነቲ ፖለቲካዊ ፍታሕ ክርከቦ ዝኽእል ኩሉ ግዜ ግጭት ፖለቲካዊ ፍታሕ የምዕለብ እዩ ምዕራፍ ናይ ዝኾነ ፖለቲካዊ ግጭት ፖለቲካዊ ስምምዕ ፖለቲካዊ ምብሃሃል እዩ ስለዚ بسلام يعرف زبال صوعيتات نيوري خبص فلاليو وغنات ناي زبالاليو اغراو تكالات والكسبات محبرات حاجرات مالتيو احما اغاطام خوينو او ايتبصحن انه حجزا ناي دبو افريكا دحان تمثل ناي سلام معرف تمثل كفيت الله بحفشه خمتي زغلصكايو اتقندي حمرت نايزي زعبا زنبره اتي African problems to African solutions to African problems ናይ ኣፍሪካ ጸገማሲ ብናይ ኣፍሪካ መፍትሒታት ዝብል ሓደ መትከል ናይ ኣፍሪካዊ ሕብረት ብኡ ገይሩ ከዓ ናይ ብዙሓት ናይ ኣፍሪካ ሃገራት ከም ሓደ ኣገዳሲ መትከል ከም ሓደ ኣገዳሲ ዛዕባ ተታሒዙ እዚ ጉዳይ ብማእኸልነት ብመንጎኝነት ብመሪሕነት ናይ ኣፍሪካዊ ሕብረት ዝቕበሎ ኣፍልጦ ዝሃቦ ናይ ዓረቕቲ ደንበ ናይ ዓረቕቲ ጋንታ ወይ ከዓ ናይ ዓረቕቲ ጉጅለ ክካየድ ዝብል ሓደ ምጉት ነይሩ ተዘይተጋገ መንግስቲ ኢትዮጵያ ካብ መጀመሪኡ እቲ ዝነበረ መርገፂኡ ንስይውን ነይሩ ማለት እዩ ኣዊና ንኣምን ዝኾነ ኣፍልጦ ንህቦካ ብመንገዲ ዝመጽእ ዝብል ነይሩ ስምማዕ ኣይነበረን ብክልቲኡ ወገናት እዚኣ ናይ ሎሚ በፂሓ ማለት እዩ ሕጂ ትሕቶ እንታይ እዩ እታ ዘልዓልኪ ኣገዳሲት ነጥቢ ናይ ብሓቂ ድዩ ዝስ ከምቲ መርሓጭ ሮሖ ዝብሎ ኣፍሪካዊ መፍትሒስ ናይ ኣፍሪካዊ ሽግራት ዝብል ሕቶ ብልክዕ ገለን እዮም ይድጓዕፂጾም ኣብቲ ናይ መደራደሪ ጣውላ ኣምፂኦሞም ዋላኮት ዘይበልና ወይ ኤውሮፕ ኣፍሪካዊ ሕብረት ከምኡ ዓይነት ዲፕሎማስያውን ፖለቲካውን ጽላል ወይ ከዓ ክብደት ኣለዎ ኮይኑ ኣብ ጣውላ ኣምፂኦሞም ክንብል እውን እንተዘይከኣልና ግን ክርአ ዝኽእል ገለገለ ፓተርንስ ናይ ሃገራት ነይሩ ማለት እዩ ኣሜሪካ ንምጥቃስ ንኣብነት በቲ መንገዲ እትፍልኡ ኢሉ ካብ ቀርና ኣፍሪካ ዘሎ ፍልኡ ኢሉ ናቶም ኣቢላ ካብቶም ዝነበሩ እውን ጀሜርካ ከተሪኦ ዝጸንሐት ምንቅስቓሳት ከተሪኦ ዝጸንሐት ፖለቲካዊ ዲፕሎማስያዊ ጻውዒታት
ዋላ በቲ ናይ ፎሬን ሰክሬታሪ ናቶም ናይ ወፃኢ ጉዳያት ፀሓፊ ናቶም ኣቢልካ ዝወፅእ ዝነበረ መግለፂታትን ምንቅስቃሳትን ዋላ ብቀጥታ እውን ተራ ናይ ዝሕጂ ዘሎ ፍሉይ ልኡኽ ክረአ ከሎ ተራ ናይ ኣሜሪካ ዓብ ተራ ናይ ኣሜሪካ ከም ዝነበሮ ዘርኢ ምልክታት ኣሎ ማለት እዩ ብርግፅ ሕጂ እቲ ዋና ነገር መፈፀምቱ ይፀብቕ ናብ ሰላም ምምፅኦም እንድዩ ግን ናይ ብሓቂ ናይ ኣፍሪቃዊ ሕብረት ክረአ ከሎስ ንህዝቢ ትግራይ ፌይል ገይርዎ እዩ ብምሉእ ነቲ ህዝቢ ፌይል ገይርዎ እዩ ማለት እዩ ከም ሓቂ እቲ ናቱ ሓላፍነት ካብ ምስካም ዝበኮረ ሓደ ዝመቶ ትካል እዩ ንሱ ብከምኡ ክንዛዝሞ ንኽእል ኢና ግን ኣብቲ መጨረሻ እንታይ ይሓጊዝዎ እዚ ክገብር ከም ዝኽእል ኣብ ሰላም ከምፅእ ከም ዝኽእል ኣብ ናይ ይህን ምሂን መባሃሊ ጠረጴዛ ኣምፅኡስ ንኣፍሪቃዊ ሽግራት ኣፍሪቃዊ መፍትሒ ከምፅእ ከም ዝኽእል ኣምሲልካ ናይ ምርኣይ ነቲ ስእሉ ቁርብ ሪሳቲቴት ናይ ምግባር ዝተገበረ ሓደ ፖለቲካዊ ከይዲ ዲፕሎማስያዊ ከይዲ ኮይኑ ይስማዓና ኣነ እምበር ኣብ መጨረሻስ ናይ ኣሜሪካ ልዑል ግደ ኣለዎ ኢለ ይኣምን ማለት እዩ ምናልባት ካልእ ግዜ ክረአ ክእል ወይ ኣገዳሲ ከይከውን ክእል ትሕቶ ንባዕሉ እቲ ኣፍሪቃ ናይ ኣፍሪቃ ሽግራሲ ኣፍሪቃዊ መፍትሒታት ገለ ዝብል ናይ ኣፍሪቃ ሽግራሲ ኣብ ኣፍሪቃ ጥራሕም ዝፍጠሩ ዝብል ሓደ ጌጋ መረዳእታ እውን ክህብ ክእል እዩ ምክንያቱ ናይ ኣፍሪቃ ሽግራት ኩሉ ግዜ ኣብ ኣፍሪቃ ጥራሕ ኣይኮኑን ዝፍጠሩ ዝመፁ እዮም እውን ዋላ ኣብ ውሽጢ ኣፍሪቃ ተተፈጠሩሲ ካብ ኣፍሪቃ ካብ ደባት ናይ ኣፍሪቃ ካብ ሓንቲ ደቡብ ናይ ሓንቲ ሃገር ናይ ኣፍሪቃ ዝወፀ ምንጭ ዘለዎም ሽግራት እዮም እውን ማለት እዩ ዋላ ብታሪክ ተመሊስና ናይ መግዛእት ኩነታት ተመሊስና ናይ ደባት ገለ እንድሕር ርኢና ንባዕሉሲ ብጣዕሚ ሲምፕሊስቲክ ዝኾነ መግለፂ እቲ ናይ ኣፍሪካን ናይ ኣፍሪቃ ፀገማሲ ብናይ ኣፍሪቃ መፍትሒታት ገለ ዝብል ማለት እዩ ምናልባት እታ ዘረባ ናብ ካልእ ከይትወስደና ኣብኡ ከሕፅሮ ማለት እዩ هو حدا ኣብ ርእሲ እዚ ዝበልካዮ እዚ ናይ ኣበሳንጆ መሪሕነት ናይ ኣፍሪቃዊ ሕብረት ዋና ፀሓፊ ናቱን ተራ ነይሩ ምስኡ ድሕሪት ዝመፁ ኣዛተይቲ ወይ ከዓ ፓነሊስት ነይሮም ማለት እዩ ከም በዓል ኬንያታ ናይ ደቡብ ኣፍሪቃ ፕሬዚደንት ነበር ማለት እዩ ምክንያቱ ናይ ሓይልታት ትግራይ ወይ መንግስቲ ትግራይ ክልላዊ መንግስቲ ትግራይ ናብቲ ናይ ኣፍሪቃዊ ሕብረት ዝነበሮ ዘይምትእምማን እሞ ከዓ እቲ ናብ ኬንያ ዝጠልቦ ዝነበረ ምስኡ ናይ ኮምፕሮማይዝ ጌርካ ክርአ ይኽእል ይኸውን እዩ እቲ ሓደ ዓብ ሕቶ ዝመፅእ ኣብዚ ብዙሓት ግዜ ኩናት ደው ኣቢሉ ኣይትዋግኡ ገለ ድብል ካብ ደገ ዝመፅእ ፀቕጢ ክንዋጋእ ኢና ክንቃተል ኢና ድብል ኣብ ኣፍሪቃ ዝመፅእ ናይ ኣይተሓዙና ብሰብካን ብንብረትካን ዓይነት ዕንደራ ክትብሎ ትኽእል እዚታት ነገር እውን ኣሎ ሕጂ ምዝ ተሓሒዝካ ዘርኢ ስላሴ ኣብ መጨረሻ እንታይ ትረኺብ ኢላ ናብቲ ደቡብ ኣፍሪቃ ከይዶም ናብ ሰላም ስለ ዝረኸሙ ካብ ኩናት ድዩ ወይ ፀቕጢ ስለ ዝበዝሖም ድዩ ጽبوح حتى سامسونج تسفعلم عربي تستاي حبرنا ثاني هندي أنا بخمي مري هو حدا نبعلو تي إذن كلت حيلتات عبيت حيلتات كبقى سوز صنحو نذ قد عايزسي بسلام أو ما قد خنفتحو وندلينا مبالهم ذي عبي ستايو عبي أونتاوي سقومتي بالدهوتات من البعث نحن خنريو نخيل نخون نبعلو تي بسلام أو ما قد خنفتحينا مبال مالتيو ذا عبيو كم تقول لنا خن كتاتولوت صنحنا دما بمجدي منجس مأكلاي منجسي إثيوبيا فدرال أو منجسي إثيوبيا بمجدي أبتي قداي عبي إدلوا ناي سرعات ناي إرتراون زخونة تعتزي بسلام أو مجدي نخعلق فقادنيا تعت عين برون مالتيهم بخوينات نخود يوتي كله تجبر دنا جي ولا تناخذ خلو تي أهجراو محبرسب كحمة يخيل وكحمة يخيل مقنيات وخندي سبات سني توم كل تعمد سقطة نيرو مالتي بالجباب عيت حدا تقولات سبات سني توم هزبيت في ونبرة عنيو مالتيو توم أبو يدوم توديم توم أبو ظهر رموز اللوديم كله عنوات كوينات عنوات ندي مس إذا حدا حجت بسلامة ومجدخ في التحي مبال عبستايو وتبدوتات فنحن خنريو نخيل نتاي ينقابلنا إن عمي تسفع عالم كنت أعطيت أن حتى دخومنات ناي حسبتات ناي أفريقيا وحبرت
بقندو زخونات زي إني أمريكا أنت زي هلو بزحريد ما إن ناي أوروبا وحبرت أنت زي هلو وأنا خمناتي ريو خلله وذي نريو نزار بولو زلنا ناي سلام سمم أي متفرمن من البات مخنياتو تم بأسوس زنبورس أيدلي يوان نيرم بذي كاتي أب تجرايزر لو منقصي بسلامة ومقد خفوت حوالي أب سفل عليه وانا زدلي ذنبرتي تخلطي حيلتات ظهر مود نبره أيدلي نيرو إذا حدا يسعى يكون ريو I think which we need kind of to underline مالتي أجي انتاي يمو إذا مسرح إذا سلام ناي سلام سمع تغير زلو انتاي يوتي أرستات في كندس تاعت كون ريو خلنا انتاي يوتي حدا بعد حمشة زخونا نتبتات نابن كنت صمقون نخيل من البات تزرزر كن أتو نخيل نخون تنار بعد حمشة نتبتات حدا إذا بخوينات كودا كم زي كيل مالتي بخوينات كودا كم زي كيل انتهي دا cessation of hostilities بسلامة وما قد فتح أب سممع مبصحوم مالتي أب حبارة وما قد أتا مبصحوم زي مالت من الباتسان حنا نريو بزح قطعت غيرو وبخلتيو حيلتات تم أب تي ماكلاي منغسي إثيوبيانتي ناي أب تግራይ ዘሎ መንግስትን كناي كل تግራይ መንግስትን مالتي دغبرو واحد قطعت أب درجات تبصحوا لحد زيو إذا نبي قصي يخوصد أبنتاي سرد جبرين زبحال حتى خانتي لولا ونتنا إثيوبيا حدنتنا إثيوبيا قوامنا إثيوبيا نابو ساين خوون سرد جبرين المقرات تطابوتات زبحال دلوت نجاراتي أبوش تقوام أبوش تا إثيوبيا تبحال هاجر بين كان قد فتحه تزول كل اللياتي كالا أيتنت بمالتي تسال سيتنت بدما زي بسلامة بينات أبقاريسكا أبوش تقوامنا إثيوبيا هاجرنا إثيوبيا خوين كاسين داكبر كخلا أتي أب تجراي بتصنحت عصوا أتي مقرات بمولو تي أقول قلوتات زي نخملس تي humanitarian assistance ساين خوون نابو تسال ساينت بي نابو قطي وسدا كامل تي ترابع عينت بي دما نابي قصي وحجن أبنت بخمي كفتحين زبحال تي ناي ديس أرمامنت مالتي تي دي موبلايز دخانو لو تي أبوش تي مخنياتو تهاجر حدا هاجر أو سراويت كلوا اللو حانتي هاجر إثيوبيا خطلو اللو أنا بزبحال سايمت مسيتي أب تجراي زلو حيلي دي موبلايز نخجبر يو تي أبزي حقوق ذخيل من البات أبوش تو أتي خاخت الزارب ولا تخيل أبسفل عليه وانات زقون عيد حبرت هذا كونو حيكون حبرتات تحبي إلا زبحال زرباتات على verify كا أبوش تعاتي هاخد الزار بقوله زي تخيل جن كم عبيتين بتاعت تبهايلند كسا زي عتاني نقولكم من الوقت تصف ألم زي ملا الوخون هو زريت كم زت بلور اللقان دحر كوينوس دحر زخلت عمت نايموتن تفعتن جيزة دارجا خلون عبتزنا برو يملس زعينتي زمت زلوا مالتي هجي بزحات سبات كا سيل تزعنوا عنيو زموتا ميتو أب حدا سممع سلام تبتي حكوان دا تبهله ناس سممع سلام بترطار زريقو زنقفو بزح عينت مجلسيتات زوجو نرق لنا مالتي تاسف عالم انتايو نايز سممع سلام ربحا قدات هالو دي سلام مقبار انتاي كوبوي نزبي تيبا انتاي كوبوي نزبي تقراي انتاي كوبوي من الباشكا وطي خانة تزوباسكي زين اسكا رأيين سلام سي كم تسمو طعمي مالتي سلام ندحر الله خوينوس زخونه كاب سلام زغدا سب يلن جيجا سلام ندحر الله خوينو منالبات الوتاو صعبين كلو يخل خون مالت حجبو وحدو منالبات نحنا جنا حدش لو زلو تسممع انتاي مسألة تقبابرو بخمية بتقبار كوعل يخون نايب حق ديو تقباراو خوينو ازن رؤيو زلنا دحان انفز زلو زمسل ناي سلام هو بتقبار كوعل تسفى نقبر حدا أون تاو زخونه تسفاتات لنا وحج بحافشان عدا سلام مسيو كاب سلام كربح زخل سب انتو زي كوينو كاب سلام زقدا سبيلن السلام زي دلي سب نحر الله خوينو مالتي سلام زي دلي بوليتيكا وحيلتا سلام زي دلي وغنات نحر الله خوينو سلام كم تي مسكال زرعي شيطان يمزخون زلو مالتي سلازي ساتو ما يكربوحنيم كاب سلام بحافشا قن سلام زي دلي بسلام وفيرو خاعت زي دلي مسكين هزبنايت ابتو زوبانا زلو كل يكربح زخل مالتي من البات انتاي كالعلي انتاي عينت حطوتات كالعلي
ዝብል ሕቶ ክመጽእ ክእል ይኸውን ማለት እዩ። ሕጂ እቲ ቴክስት ዝርዝራዊ ናይ ሰላም ስምምዕ ምስ ረኣናዮ ምናልባት ገለገለ እውን ኣብዚ ማሕበራዊ ሚድያታት ዝመጽእ እዚ ፌክ እዩ እዚ ተሓቀኛ እዩ ዝበሃል ብዙሕ ዝተገራጫዊ ዝኾነ ተዋቃዒ ዝኾነ ንፋሳት ኣሎ ማለት ሕጂ ምናልባት ንዕኡ ምግላጽ እውን ኣገዳሲ ይኸውን ዘይተፈልጠ ነገር ኣሎ ድዩ ዝተሓበ ዝርዝራት ኣሎ ድዩ ብሕጂ ክወጽእ ዝኽእል ናብ ዘየድሊ ክስያት ከይኣተና ግን ቁርብ ኮሚታት ከም ዘሎ ኣብ ቁርብ ሃይላይት ግብር ኣቢለ እንታይ መስላተን ኣገደሲ ዛዕባታት ወይ ከዓ ከም ብድሆዶ ክኾና ይኽእላ ወይ ሕቶታት ከላዓዕላ ዝኽእል ኣብዚ ርኢናዮ ዘለና ናይ ሰላም ስምምዕቲ ዶኩመንት ገለ ኢልና ሓደ ከም መጀመርያ ጥቕስ ዘበልኩማ ብሕፅር ብዝበለስ እዚ ናይ ሰላም ስምምዕ ሕጂ ኣብታ ቅድሚ 2020 ዝነበረ ኮንስቲቱሽናል ቅዋማዊ ኦርደር ስርዓት እዩ ተመሊሱ ዘሎ ማለት ክንሪኦ ከለና ብልክዕ እቲ ዝርዝራት ኮን መፅእ ንኽእል ኢና እቲ ፌደራላዊ መንግስቲ እቲ ሃገራዊ ዶባት ናይ ኢትዮጵያ ብምሉኡ እዚ ፍሉጥ ነገር እዩ ማለት እዩ ዝኾነ ፌደራላዊ ስርዓት እቲ ፌደራል መንግስቲ ናይ ሚኒስትሪ ምክልኻል ወካሊ እቲ ውፃእ ጉዳያትን እቲ ሃገራዊ ምክልኻልን ናይ ፌደራል መንግስቲ ሓላፍነት እዩ ማለት እዩ ሕጂ ኣብኡ ተመሊሱ ኣሎ እቲ ዞባዊ መንግስቲ ዝበሃል ናይ ትግራይ እውን ክንሪኦ ንኽእል ኢና ኣብቲ ዝርዝራት ናይ ምርጫ ናይ ምግባር ክስያት ኣሎ ካብ ትግራይ እውን ተወከልቲ ናብቲ ሃገራዊ ባይቶ ናይ ተወከልቲ ቤት ምክሪ ናይቲ ፌደራላዊ ባይቶ ናይ ምእታው ኩነታት ኣሎ ሕጂ ትምለስ ኣለና ይምለስ ኣሎ ትሰብ ማለት እታ ናይ ቀደም ፌደራላዊ መዋቅር ናይ መንግስቲ ናይ ኢትዮጵያ ንመን የርብሕ እንታይ ክመስል ይኽእል ምናልባት ንሰብና ትኽስያት ክህልዎ ይኽእል እንታይ ዳ ኣሎም እቶም ገለገለ ዛዕባታት ሕጂ ዘይተፈትሑ ማለት እዩ ሓደ እቲ ንባዕሉ ጉዳይ ናይ ገለ ቦታታት ኣብ ናይ ወልቃይትን ናይ ምዕራብ ትግራይን ንኣብነት ሕጂ ካብቲ ኣዝዩ ኣገዳስን ኣካታዕን ብጣዕሚ ተነቃፊ ዝኾነ ፖለቲካውን ፀጥታውን ሕቶ እዩ ማለት እዩ ሕጂ እንታይ መዕለብ እዩ እዚ ሕጂ ናብቲ ቅድሚ 2020 ዝነበረ ቅዋማዊ መዋቅር ናይ መንግስቲ ንመለስ እንድሕር ተባሂሉ ቤዚካሊ ናብ መምሕዳር ናይቲ ክልል ትግራይ ናይ መንግስቲ ክልል ትግራይ እንዛኣትዋ ዘለዋ ማለት እዩ ምዝ ሕጂ ኮይኑ ዘሎ ኣጋጢሙ ዘሎ ሕጂ ኣብ ምንታይ መምሕዳራት ኣለዋ ምስቲ ኣብኡ ዘጋጠመ ጥፍኣት ክንደይ ሰብ ካብ እንተመዛቢሉ ዘሎ ክንደይ ሰብ ኣብኡ ጠፊኡ ዘሎ እዚ ብኸመይ ይኽረእ ዝብል ሓደ ኣገዳሲ ሕቶ ኣሎ ማለት እዩ መንግስቲ መፅኡ ብላዕሊ ጥራሕ ኢምፖዝ ገይሩ እንተዳ ነዚኢታት ኣውፅኡን ነቲ መሊሱ ነቲ ውፅኡስ ከመይ ክኸውን ዝብል ሓደ ኣገዳሲ ሕቶ ኣሎ ማለት እዩ ምስኡ ብዝተሓሓዝ ናይ ኣምሓራ ናይቲ ክልል ማለት እዩ ፍሉይ ሓይሊ ምስትፋኖ እቲ ዞባዊ ምልሻዶ እቲ ዞባዊ ፖሊስ ተገለ ዝበሃል ስጋብ ዝኣተወ ክፋላት ናይ ብመሰረቲ ቅዋማዊ መዋቅር ዝኣተወ ዝሓዙ ክፋላት ናይ ትግራይ ኣሎ ብኸመይ ይኽፍታሕ ብኸመይ ተግባራዊ ክኸውን ዝብል ገለ ሕቶታት ኣሎ ማለት እዩ ንፁር ኣይኮነን ኣብቲ ዶኩመንት ጥራሕ እታ ትወሃብ ሰሓንቲ ሓፈሻዊ ዝኾነት መግለፂ እያ ማለት እዩ ዝኾነ ስምምዓትን ዝኾነ ናይ ሓሳባት ፍልልይን ወይ ከዓ ክትዓት ናብኡ እንድሕር ኣሎ ኮይኑስ ብመሰረቲ ቅዋማዊ መንገዲ ቅዋማዊ ፕሮሲጀር ቅዋማዊ መስርሕ እዩ ስጉምቲ ዝወሰደሉ ወይ መፍትሒ ዝርከበሉ ጥራሕ ትብል ማለት እዩ ሓደ ዝኾይኑ ካልእ ብዓብዩ ከዓ ናይ ኤርትራ ጉዳይ እውን ኣሎ ማለት ምናልባት ፀኒሕና ክንሪኦ ንኸውን ስቲል ናይ ኤርትራ ኩነታት ከዓ ዘይተፈትሐ ነገር ብንፁር እውን ዘይተቐመጠ ነገር ኣሎ ማለት እዩ ሕጂ ከም ብድሆ ኮይኑ ዝስማዓኒ ከም ሓደ ኣገዳሲ ሕቶ ኮይኑ ዝስማዓኒ ሕጂ ክንሪኦ ከለና ማለት እዩ ዝርዝራዊ ነገራት ኩሉ ይኸውን ምናልባት ንሕና ዘይንፈልጦ ዝተሰማምዑ ነገራት ኩሉ ይኽእል ይኸውን ማለት እዩ እንድሕር ኣሎ ኮይኑ ኣይንፈልጥን ብመሰረት ዝንሪኦ ዘለና ግን ከምዚ እዩ እቲ ስዒብ ዝመፅእ ስቴፕ ክግበር ዝግብኦ ስጉምቲ ዘብል የለን ንኣብነት ናይ ኤርትራ ክንሪኦ ከለና ዋት ሃፐንስ ዊዝድሮው ክግበሩ ክበሃሉ እንታይ ይኸውን ዝብል ሓደ ሕቶ ኣሎ ማለት ካልእ ምስ ኩሉ ኣወንታዊ ደበና ኣምፅእዎ ዘሎ ከዓ እቲ ናይ ኣብ ሓስቲ ጥራሕ እዮም ዘለዎ እቲ ስምምዕ እምበር እንታይ ዝብሲ ኢን ጉድ ፌዝ ጥራሕ ብእምነት ብፅቡቅ እምነት ብናይ ባዕልኩም እምነት እዩ ዝብል ዳርጋ ዝበዝሕ ማለት እዩ ዝርእዩ ዝኾነ ክሳይት ኣጋጢሙ ዝከታተሉ ሞኒተር ዝገብርዎ ንዕኡ ቨሪፋይ ዝገብሩ ገለ ጌጋታት ከጋጥም ከሎ ወይ ገለ ስሕተታት ከጋጥም ከሎ ከዓ ነቶም ዝምልከቶም ኣካላት ዝሕብር ሓደ ናይ ሞኒተሪን ዋላ ሰብ ሞያ ሞኒተሪን ሓደ ጉጅለ ከቁም ሓደ ግሩፕ ከቁም እዩ ግን ኣብ መጨረሻ እቲ
تجبراوي كجبر زخل إنفورس كجبر زخل حجاوي تجبراونات تفصامنة كهوب زخل أكل بنص رأي تقمطنا الله تم كل تدارادرتي تم كل تخارخرتي تداتي منجس تجراين الفدرالي منجسن يلامس قلت يوم حجي بحساب تعاريقهم بحساب ناي منبر زعباتاتن زراباتاتن حساباتن يوارارد له مالتي زخونه ነገር ከጋጥም ኮሎስ ናበይ ዝኸይድ ናብቲ ፈደራላዊ መንግስቲ ዝኸይድ ማለት ንኽልተ ተባኣስ ተቃያየምቲ ነገራሲ ኦኬ ዓሪቕናኩም ኣለና ሞ ዝኾነ ተቢሉ ኻስ ንስኻይ ካትፈቱ ዳርጋ ከምኡ ኮይኑ ዘሎ ሕጂ ዝርእይዎ ነገራት ኣለዉ እቲ ሞኒተር ዝገብርዎ ዝኾነ ጌጋታት ኣጋጢሙ ተዳ ተባሂሉ ሪፖርት ዝገብሩ ሓደ ጉጅለ ከቆሙ ናይ ክእላታት ጉጅለ ብክልቲኡ ወገናት ከዓ ኣባላት ዘለዎ ዝብል ሓደ ነጥብ ተቐሚጡሎ ግን መኒው ሕጋዊ ተፈጻውነት ዘውህቦ ነዚ ዝኾነ ኣካል ተዳጢሒስዎ ነዚ ከዓ መን ተሓታት ዝገብሮ ዝብል ሕቶ የለን ጋራንተርስ ኣብ ሓስትሎ ማለት እዩ ኢጋድ ቶም ካብቶም ፈረምቲ ዝነበሩ ኣሜሪካ ኤውሮጳዊ እዚ ኣፍሪካን ዩኒየን ካቲ ኣፍሪካዊ ሕብረት ከዓ ብመንገዲ ትናቱ ላዕለዋይ ልኡኽ እዩ ማለት እዩ ሕጂ ሓደ ክትዘልዕለለይ ሕቶስ መን ተግባራዊ ዝገብሮ ነዚ ኣጥራሕ ብእምነት ጥራሕ እንድሕር ኮይኑ ኩሉ ግዜ እምነት ጽቡቕ እምነት ከተቀምጥ ግን እምነት ጥራሕ ብፍላይ ከምዚ ዲፕሊ ቁስሊ ዘለዎ ከምዚ ስላሰይ ኩላትኩም ዝገለጽኩሞ ደም ዝፈሰሰ ስጋብ ሕጂ እውን ደም ዝፈሰሰ ዘሎ ብጣዕሚ ሕማቅ ኩነታት ሕማቅ ግፍዕታት ሕማቅ ጥፍኣት ዝተረኣየ ኩነታሲ ኣብ ከምኡ ጥራሕ ኣብ እምነት ጥራሕ ጌርካ ተግባራዊ ክኸውን ክእል ዝብል ሕቶ የልዕል ማለት እዩ ምስ ብዝተሓሓዝ እቲ ናይ ምትእምማን ማለት እዩ እቲ ቁስሊ ተፈጢሩ ደም ፈሲሱ ናይ ተሓታትነት ሕቶ ናይ ኣካውንታብሊቲ ሕቶ እንታይ ይኸውን ብኸመይ እዩ ኣብ ኩሉ ጥራሕ ክርሳዕ ማለት ሕጂ ንፋስ ይውሰዶስ ተባሂል ጥራሕ ድሰብ ሞፍ ክገብር ዝብል ከዓ ሓደ ገዳሲ ምናልባት ኣብቲ ዝነውሐ መስርሕ ናይ ሰላምን ናይ ዕርቅንሲ ሓደ ኣገዳሲ ብድሆኻ ኮይኑ ይስማዓኒ ማለት እዩ ሕጂ ክሪኦ ከለኹስ እዚኦም ደመስልቶም ሕጂ ፈሪዮም ዝረኣዩ ምናልባት ኣብቲ ዝርዝራትን ደቀቕቲ ነገራት ብዙሓት ኣለዎ ማለት ክንሪኦ ከለና ዘራርብ ንኽእል ኢና ኣብቲ ስላሰ ዘለዓለቲ ናይ ዲዲኣር ዝብሎ ዕጥቂ ምፍታሕን ምጥያትን እንደገና ከዓ ዳግመ ምውህሃድ ሪኢንተግሬሽን ዳግመ ምጥያስ ነቶም ሰራዊት ዝነበሩ ክበሃል ከሎ ኣብኡ እውን እቲ ዲቴልስ ክንሪኦ ከለና ብኸመይ ተግባራዊ ክኸውን ይኽእል ገለ ዝብል መዓት ዝርዝራዊ ዝኾነ ሕቶታት ከላዕሉ ዝኽእሉ ነገራት ኣለዉ ግን ብሓፈሻ እዚኦም ኮይኖም ስምዑኒ ከምዚ ዝጠቐስካዮ ብዙሓት ብድሆታት ኣለዉ ወላ እኳት ኩናት ደው ምባሉ ነቲ ሰላም እንተፈጠረ ነቲ ህዝቢ መርሆ ዝተዋቕሩ ተፈጠረ ብሕልፊ ናብ ትግራይ ዘሎ ዕፅባን ክባን ዝበሃል ናይ ዋሕዲ ሰብኣዊ ሓገዛት ሰብኣዊ ቀረባት እሱ ክፈትሕ ጽቡቕ እዩ ግን ሓደ እውን ዝተልዕሉ ዘለካ ገደስ ነጥባት እዩ ምክንያቱ እቲ ቅዋም ናይ ኢትዮጵያ ንባዕሉ ብዙሕ ሕልክልክ ዝበለ ነገር እዩ ምክንያቱ ከም ስቴት ኣብ ውሽጢ ስቴት ዓይነት ክትብሎ ትኽእል ኢኻ እዚ ናይ ክልል ፖሊስ ዝበሃል ኣሎ ክንደዮም ክጣየሱ ክንደዮም ክተርፉ እቲ ናይ ትግራዎት ካብ ምክልኻል ምውፃእ ኣሎ ወፂት ፀንሐ ምእታው እናታቶም ነገራት ብዙሕ ዓይነት ዝተሓላለኸ ሕቶታት ኣሎ ምናልባሽ ትዛዓበየ ግን ከም ዝበልካ ኣብ ሓስቲ ኣለዋን ኣፍሪካዊ ሕብረት ከም ናይ በይኑ ገይሩ ሒዝዎ ፀኒሑ ነዚ ናይ ውክል ሰላም በዓል ኣሜሪካ በዓል ኢጋድ እውን ፈረምቲ ኮናን ተዓዘብቲ ጥራሕን ፀኒሐን ሕጂ ኣብዚ ኩሉ ሒዝካ ዘርኢት እንታይ እዩ ክመስል ዳ እዚ ናይ ኢትዮጵያን ናይ ትግራይን ርክብካ ሕጂ እንታይ ይረኣየካ ናብኡ እዚ ኩሉ ደም ፈሲሱ እዚ ኩሉ ላዕልን ታሕትን ተባሂሉ መዓት ዘለፋታት መፅዩ ሕጂ ሰላም ተባሂሉ ግደፍዎ ባህል ኣሎ ግድፍ ኣቢሎሞ ናብቲ ሰላም ማኣትው ዶ መስለካ እንታይ እዩ ክኸውን ዓባይ ሕቶያ ሳምሶም እንታይ እዩ ከም ተስፋሎም ዝብሎ ጻሕነ ብሓደ ወገን እቲ ጽቡቕ ናይ ሰላም ይረኣየካ ማለት እዩ ማዕረም ዓሪኡ ከዓ እቲ ብድሆታት ይረኣየካ ብዙሕ እዚ ኩናት እዚ ብዙሕ በሰላም ዲ ፈጢሩ ብዙሕ በሰላም ዘይኮነሲ ብዙሕ ዕንወት ኣብ ህይወት ናይ ደቂ ሰባትን ኣብ ንብረትን እዩ ሳይገይሩ
نأب وشتي إثيوبيا طرح دا يكون أوي أب قندنا بتجري طرح دا يكون ون معريونا تخلو مالتي عبي حدقة سنتد جن أب كستايو أقاتيمو أب تجري أقاتيمو زلوا جنتايو انتاي دا يخون سويلو دي خد الساعة بهال ساعات الله حدا إذن بعلو عبي تراست أب مونغوتوم بس نذو قدايس بسلامة ومقد خن علبون دلينا زبالو እቲ ሓበሬታታት ከም ዘሎ ከዓኒ ኣብ ዳርጋ ዓብ ፅዕነት ወይ ድማ ዓብ ግዴታታት ወይ ድማ ተፅዕኖ ፕሬዠር ነይሩ ነዚ ሳይ ንክገብርዎ ማለት እዩ ናይ ወኪል ናይ መንግስቲ ትግራይ ዝበሎ ነዚ ሳይ ክንገብር ከለና ሲ ዓበይቲ ሳያት ኢና ዓበይቲ ኮምፕሮማይዝ ኢና ጌርና ይዝብል ማለት እዩ እذي حجي يرأيك مالتي تقصلي مالتي حجي ون أبناء دقة ناي دياسبورا خطريو خلقات حبريتات ون دحرتو خينات دحرتو نايس ممع سلام ون تحبريتات دوص ذلو تقصل خمز الله يرأيك مالتي إذا طرح هذا يكون ون أبناء زناي مفتاح عتكي زبهال مالتي وحسنا ذي بالكا عتك خاطر فتح تخيل دي خاط طب كندي حبل خلق كله ويا مالتي حاجة عبيتي حتوتات ملصوص اللوام نذي نتقباري ناتو طب كندي بدهي كم ذخون ذقبروي حجين عبنات قال خلتي نجارات أتوكير خزارة تدأخوين ذناي جبنات فتشيمو أب تجراي مالتي حجين عبنات ذو قداي بخميت حذو ذبها الحسيات على حجة خلت سيات على جبابا كلتا فيوس عبيت فيوس على خوين يسمع عنه تحد وجن جنوسايد تفتشيمي سنت تفتشيمي قبل علينا ذو قداي تزبو خط حزر لو زبول ساي على مالتي ذبو قندو بتجراي ب زمص مالتي وتخالاي سايد ما انت على ذي أبوشتي إذا مالت بتي جنوسايد كتبلن كلخا ويسمت كتبلن كلخا تنايت إنترناشنال كوميونيتين تناي إنترناشنال حقتاتن ويتكالاتن زمرمورو سايات كله يتطلبات تدليتات ذلو مالتي إذا بمنجس إثيوبيا مثل ذلو بتسمعون كم ذبلو خوين سمعني أنت تعتقد ياخد الرموني بدي ترانزيشنال جاستيس أبوشتي بناي وشت هاجر ذا عينته خطحاز على اللوي ذي عب العليتي كبعض الصنحات وديئن تعويتن زبل زلو عبي فلالاي بخمي كم دخونه جزية حبرنا يجن عبي سايو عبي مالتيو تفعلن كتقصد صنيحو وشلال الكح حلا فقيل ديو دحان مو من سلام يلنا نخيت كبهال ديو وحجز نفسه زخ على ساعات يدرون أب ميدياتنا تجراي يمتصعلو زريتو تعتزي كالعاي عبينات بخوين السمع أنا تفعلون قرب وتنقفوا صنيحو وزو خوينات اندات جمرة خلو ذل عال ذنبره عبيتي ساعات نيرو فري زبالة مالك حدا خابو وزي ب أب كاب تجراي مثل ذنبره مالك يجينا عبنات زي ريفرندم دنبالله مش على دخونا ساعات كله خيل على اللوتي مسالاتنا حزب تجراي أب جمز توا حزب تجراي أب وشتو بعلو زعليو مصايتات ناتو وابوش تقوامنا إثيوبيا خوينو ذبل سايريتو ماتين يوري صح هذا يكون ستاند نيرو مثلني نيرو ذا يكون نيرو يو كليرلي سايد ديكلير ذكونا بوزيشن بوينت نيرو ازي عبد السمع ازي يلن جن ابنتاي قوامنا إثيوبيا ابوش قوامنا إثيوبيا كل نجارات تفتح اللو سلازبل ازي نبعلو معاسيو خمس تغادي فوديو ويس كقصليو أبوش تي ذبحال الله تمن مع كلاي من قصب خمي يخزو تناي أب تجراي ذلو حيل بخمي يحزو ذبحالون هذا نفسه زخ على عبي حتوي مش على القناة ديفل سنعطي دي تايلي زلو نبت كبار نايت السلام دي ذبحال نابوي زلو تي حتو دي ذي كتن عبيت زبلان زي آتنيان بخمي تفتحن تي هذا إذن خفتح كأني
مونيتر كجبرك زخيل بأسم الزهلو نسايك عليه كزخيل credibility زلوا حيل زلوا observer كهلو زي مخالو زبحال تسفى عالم قبلو زوج أن حس ساعات على خطاب داي بدهي مخانو إذنتن كيبل كاجن نهز بتجراي نهز بإثيوبياون نهز بإريتراون كربحهم زخيل تقداي بسلام كفتح مزخيل يو مخنيات خويناس انتاي كم جبرسي أرينا الله وحجتنا بتوم مرحتي يسترف كوينوس معننا هو زريت تانا قدس تبزل على الكيان بحلف زناي transitional justice تبلنت تاناي ناي مسر سوسانه تبعال دنبرتن حدا كابتي أقداسي من الباشنة ركب ناي تجراين ناي إثيوبيا بعبايا خاني بيناي كتصلوي تزرعي مالتي transitional justice زباللو ناي وشتي غلغلو ناي أفريقيا policy framework غيروم كودويم دحاسبو زلو سقرأيو من الباش السويسل داي سلتن قال حتى يتخالق زي ناي عنكت 30 شعاتن دبلو دلخان عنكت حدا تي every nationalist unconditionally بلا unconditional right way كأني مثلا لوا self determination كسب بنتصالي زبل سلازي عبز كونتات زي نعم متعاقس ندابلو كدفولو ديوم توم ناي كل تجراي منقص way كأني أبت عباي إثيوبيا تبعال آتيوم عندنا أبت ناي كلام مسمر كمتصيوم السوق أسيلكا كابت كر بيجي مالتي زرعي حدا نبزع أجد داسينة بجن نبزع عبختري خلقا خاني حدا ترى إرترا نبتي كنات إثيوبيا زنبرة مسؤول متيخ أحجي إذا السلام سممع نيرترا بخمي يسألوا زبليو مغنياتو أبت سممع إرترا زبعال ولا حدا نجر زت على يلن من الباش نايدجن نايوشتي جل زبعالو نجرات علو جن بتخكل إرترا جل دبلالون عبزس كان إحنا نرعيوت ناي ترى ناي زسممع نيرترا بخمي يختصلوا على يركب إيرتران إثيوبيان كم أون إيرتران تجراين كما يخون انتهي نبز الرأي كاسك زريت بأخوالها الجمر سبق سامسون حما أجات عمو خوينو في سرعات بإرترا زلو نإرترا ناب حدقا كم هاجر مالتي ونتسراويت كم سراويت مثلا كان هاجر ناب حدقا نتي زغوز مثلا كهزبنا يتجراي ون أب حدقا زودقة بحريات نديو أريو نخلو وزقاصل نحوات دبأس نهاجرات مثلا كاب سلام نقينا براد جبر سرعات حما أجات أمو خويني زلنا ناب إرترا مالتيو بزح جزية سبات كزاربو خلو بت بحريات حدا بحدا وجن بحريات نايت سرعات عند حزنو بخالو وجن كأني كم هاجراويان كم إيرتراويان كانت هاجر عند حليو لا نابو ساعات على تسرعات دما نابزن ده حرقين نجارات نبلا شوي نبر مالتيو نتي قربيت حاجر ون كمو مش على قتلتات ناتو كل جزية قتلوا استقود أسب ون كمو مالتي سايناتو قرح انت تات سايا ويزارب حدا جديد دما بوليت سايز ناقبري أبز وانات زي نزل استطاعت زي على الكعب تزاربولو وتحميلو ويسايت خونلو خونتات ينازل لأن حما أقات عمز دماتي ناي قبره ناي ولك ملختي سرعتات فترو وقتلتاتيو وحما أقات عمو خوين انتاي يحجتي سرعاتنا يرترع زقنا ذو قداي زي بسلامة وما قد فتح دليت عينا برون بحجون زلو خوينو وآي سمعني يقنت قد يزو قبلو ويونو خوين سمعني وي كتقفئيو وي دما نسو حساب زحلو دما سلام كل يذبل وريتون يبلين مالتي أنا خمناتي ساعة تسرعت تقداي حجيجن كم هاجر يخل نريو ذلنا أنا كم هاجر كريو خل خوتنا إيرترا كم هاجر كريو خل خوت سرعات ذي يكون تسرعت كساب زحلو سلام كله إلى أي فبني ذا حدي جن كم إيرتراويان إذا سمع السلام إذا سين إيرترا بخمي كتسلوا يخيل الكا خطر إنك اللي خانتا يدري حدا انت دعا ختكبر بقبو انت دعا خيلو وسمع سلام زي
اتي فدرالاو منغست ناي سرعات ناي إثيوبيا اتي دوبات ناي تهاجر بمولو كحزو يحلو يندي زبحال زلو تي سرعات ناي إرترا خاني فتي صليو كوصيو خاب تግራይ فتي صليو سي كوصيو اجي تي possibilities እንታይ ዘሎ ኣነ ብዝመስለኒ እቲ ኢሳያስን ጉጅልዩን ወላ ናብቲ መስርሕ ሰላም ናይ ስምምዕ ሳይንተ ዘይነበሩ በአብን ብጉጅልዩን ተወኪሎም ነይሮም ዝብርዩታ ይዘለኒ ናለልካ ካብ ውሳይ ምክንያቱ ዝኽልቱ ስርዓታት ዝስ ብሓንሳ ይሰርሕ ነይሩ ብሓንሳ ዝሰርሕ ድማ እቲ ናይ ዝርአን ዘይርአን ውሽጣዊ ኮሙኒኬሽን ነይሩ ዝብል ሳይ ዘለኒ ከምናተይ መረዳእታ እዚ ሕጂቲ ወላቲ ክሊርሊ ኤርትራ ዝብል ሳይንተ ደኣ ዘይሃልዩ ምናልባት ዘይንፈልጦ ፅባሕ መሬት ምስ ወክሐ ክንሪኦ ኢና قدم ون ذكر انديناتي ማእከላይ መንግስትና ኢትዮጵያ ኣብ ትግራይ ኣትዩ ኣብ ዝነበረሉ እዋናት እቲ ኣወጣጣ ክንርኢ ከለና ሓደ ዝሕብረና ነገራት ኣሎ ማለት እዩ ሕጂ ኣብ መንጎ ፍልልያት ኣብ መንጎ ስርዓት ናይ ኤርትራን ኣብ መንጎ ስርዓት ናይ ፌደራላዊ መንግስትና ኢትዮጵያን ፍልልያት ክፍጠር እንከሎ ስርዓት ናይ ኤርትራ ድሌታትና ትኽረክብ እንከሎ ማሓዳ ይመስል ማለት እዩ እንተ ረብሓታትና ትኽጎድሎ ከሎ ካን ከም ፀላኢ ኮይኑ ሳይኸውን እዚ ሓደ እዚ ባህርያት እዚ ኣይክቕየርኒ እዩ ሕጂ እውን እቲ ስርዓት ናይ ኤርትራ ግን ዕድል ነዳኣ ጌርና ማለት እዩ እቲ ስርዓት ኣብ ውሽጢ ኮይኑ ዝቃለሶ እቲ ኤርትራዊ ሓይሊ ምስ ዝህሉ ማዕረዩ ከዓ ነቲ ንኤርትራ ምስ ጎረባብቲ ሃገራትና ታ ሰላም ገይሩ ከምብራ ዝኽእል ስርዓት ክተክል ሓይሊ ክህልወና ኣብ ደገ ዘሎን ኣብ ውሽጢ ዘሎን እየ ዝምነ ተኽእሎታት እውን ክመፅእ እዩ ዝብል ሳያት ርእይተይ ዘለን ምክንያቱ እዚ ጉዳይ እዚ ሕቶታት ከምፅእ እዩ ሰባት ኤርትራውያን ሰራዊት ናይ ኤርትራ ወላ ናብ ትግራይ ኣትዩ ተነበረት ምቻለልካ ኩሉ ፈትዩ ክትብል ኣፀጋሚ እዩ ኣነ ከምኡ ዝብል እምነት የብለኝ ተገዲዱ ምቻለልካ ውልቀ መለኽቲ ስርዓታት ንሰባት ነቲ ሲስተምስ እስታይ ገይሮም ንሰባት ገዲዶም ቆለውዕ ዓበይቲ ዝበኹ ሰባት ኢና ንርኢ ፀኒሕና ማለት እዩ እዚኦም ሰባት እዚኣቶም ድማ ሰባት ብዙሓት ፀኒቶም ኣለው እዚ ሕቶ ከልዕል እዩ ዝብል ርእይቶ ኣለና ኣብ ውሽጢ ኤርትራ እዚ ንባዕሉ ሓደ ትሪገር ዝገብሮ ነገራት ኣሎ እዚ ንባዕሉ ኣብ ውሽጢ ተቃዋምቲ ናይ ኤርትራውያን እውን ፍልልያት ፀኒሑ እዩ እቲ ፍልልያት ናቱ በትበሎ ምክንያታት ኮይኑ ዝቐርብ ሳያት ነይሩ ምናልባት ነዚ ስምምዕ ሰላም እዚ ከም መበገሲ ጌርና ክንጥቀመሉ ንኽእል ዲና እቲ ፍልልያት ናትና ክነጥብብ ንኽእል ዲና ሕጂሲ ኢትዮጵያውያን ኣብ ውሽጦም ንባዕሎም ፀገማት ናቶም ዝፈትሕሉ እዋናት ፍጠር ኣሎ كم إيرتراويان كني حجنا أبنات دققتنا مشال الكاذي كونسي أبوست عدنا قتنا نتمطلو خناتات علو ديوز بهالسيات علو إذا سمع سلام زي سرعتنا أبي يخون بقبون تدعى تتبيرو سرعتنا سرعت ذي كونتي أب تقرأي ذلو بوليتيكاوي وتهدراو حيلي يخون مزخونو نايدق حيلتات alliances نخيه اللوم زعقتيو يعقتيو وكم ديستابلايزر سيجريوم مالتيو اذين ابنات اذي تسرعتنا إيرترايو زمدنا ناتو قتل تدا خوينو مسابي እቶም ኤርትራውያን ውን ምሻለልካ ኣብ ኢትዮጵያ ምስ ዘለው ሓይልታት ኮይና ክንሰርሕና ዝብል ውን እቲ ስምምዕ ሰላም ይዓቶም እዩ ሕጂ እንታይ እዩ ኣነ ኮይኑ ዝስማዓኒ እቲ ኤርትራውስ ብሓቂ ዝሰርሕ ዝኽእል እንተዳ ኮይኑ እዚ this is an opportunity for you ማለት እዩ ብሓንሳብ ኮይኑ ኮፍ ኢሉ ንኽዛረብን ፍትሕ ናይ ውሽጢ ዓዱ ንኸምፅን ማለት እዩ እንተደኣ ብግቡእ ተተግቢሩ ድማ እቲ ኣብ ዶባት ዘሎ እቲ كم هاجرات مالتي إيرتران إثيوبيان كم هاجرات قداي نايدوب كم حدا مخنيات ديو بينو نسيت مخنيات كم بلاين خيلنا تسر عظم صو بزح ساعات الله تسر عطر هذا يكونون بحي عين حق خري خلخونا انا ون ابوشتي إثيوبيا زنبرو حيلتات كتاب نايتي بي ال اف مرحت زنبرو حيلتات زغبرو ساعات الله مالتي زمشال الكحول ستنا انا جيت قدات اقال الكحل زي يقول لك اب تاريخ كتنبر ذا يكون جن إذا سلام زي زمطو تتقيمنا كم هاجرات كنبر نخيل دو خنت قملو نخيل دو تقداي نايدوب ذو دعوالو خناتات كتفتر كالديو كم ديستابلايزرز زي كونه خاني تقود آتات أب حزبي زلو مالتي أب منغو حزبتات زلو تفلليات سرعات زمطو أب لعلة تقراي أب تقارو أب حزبي
ጌጋታት ገበናት ተፈጽሙሎ ህዝቢ ከመይ ክፍታሕ ይኽእል ብደረጃ ከም ሃገራት ከም ህዝቢ ማለት እዩ ክጥመት ዘለዎ እዩ ነብሱ ዝኸኣለ ሓደ ዓብይ ስራሕ ዘድልዮ እዩ ግን ክንጥቀመሉ ክንክእል ኣለና ናብኡ ገጽና ኣተሓሳስባ ክነማዕብል ክንክእል ኣለና ኢንስቴድ ኦፍ ምሻለልካ እንዳተወናጀልካ ልቦና ከኣኒ ክህሉ ትዕግስቲ ክህሉ ካብ መራሕቲ ናይ ትግራይ ይጽበ ተስፋ ገብር ምክንያቱ ገበናት ተገይሩ ግን ኣብ ገበናት ክንነብር ንኽእል ዲና ዝበሃል ኣሎ እቲ ኣብ ኤርትራ ዘሎ ስርዓት ኣብ ልዕሊ ትግራይ ዝገበሮ ገበናት ኣብ ኤርትራ ንነዊሕ ዓመታት ን30 ዓመት ዘሳቀዮ ካብኡ ሰጊሩ እዩ ናብ ትግራይ እውን ነዚ ገበናት ዝገይሩ ዘሎ ሕጂ እቲ መረዳእታ ሓበራዊ መረዳእታ ምስ ዝህሉ ህዝቢ ኤርትራስ ንባዕሉስ ግዳይ ናይዚ ስርዓት እዚ እዩ ግን ሕማቅ ኣጋጣሚ ኮይኑ ብዙሕ ዕንወት ኣብ ልዕሊ ትግራይ ተፈጺሙሎ ሕጂ ኣብቲ ሶሻል ኣስፔክት እውን ሳይ ምሻለካ ፍታሕ ዘድልዮም ዓበይቲ ጉዳያት ኣለው ዝብል ርእይቶ እዩ ዘለኒ እቲ ሓደ ኣገዳሲ ነገር ናብ ዘሪት ዝገብሮ ዘሎ ኪኖቲ መሪሕነት ኣብ ኤርትራ ዘሎ እዩ ዝሪኦ ዘሎ ኣገዳሲ ነጥቢ ኮይኑ ይስምዓኒ እንታይ ክብል ደለ እዚ ናብ ኢትዮጵያ ዘሎ ሓይሊ ኣንቲ ወይ ዘለዓልናዮ ናይ ትራንዚሽናል ጃስቲስ ዝበሃል ይገብር ኣሎ ምናልባሽ ንሕና ከምኡ ዕድል ክንረክብ ዲና ከም ኤርትራውያን ኣይንረክብን ዝብል ሕቶስ እዩ ግን ኪኖ ዘሎ ስርዓት ናብ ኤርትራ ስከረዮ ተስፈ እዚ ሰላም መፅኢ ዘሎ ንኤርትራ ንህዝቢ ኤርትራን እንታይ ረብሓ ኣለዎ ነቲ ስርዓት ክብሮ ፀንሐ ምክንያታት ንዕኡ ይሓኮ ድዩ ከህድሞ ድዩ ካልኣይ እውን እዚ ዘሪት ክብሎ ፀንሐ ዝናብ ትግራይ ተፈጺሙ ዘሎ በደላት ዝኩሉ ነገራት ኣንሕና ከም ዜጋታት እንታይ ኢና ክንገብር ዘለና ምናልባሽ ናይ ሰላም ፀውዒታት ገለ ነይሩ ዓንቲ ወይ ፀስካ ነርካ ስኻውን ፐርሰናል እውን ሓደ ናይ ሰላም ፀውዒት ጌርካ ነርካ እቲ ሲቲዘን ዲፕሎማሲ ዝበሃል እስዩ ተኣምር መስለኒ እዚስ እንታይ ኢና ተራና ክንዋፃእ ዘለና እቶም ናይ ተቃውሞ ውድባት ዝበሃሉ እውን ከምዚ ዘሪት ትብሎ ፀንሐ ተኣኪቦም እንታይ እዮም ክገብሩ ዘለዎም ነቲ ዘሎ ፓብሊክ ሪሌሽንስ ወይ ህዝባዊ ዝምድናታት ኣብቲ ዝነበሮ ወይ ካብ ዝነበሮ ንላዕሊ ከደልልዎ እቲ ስርዓት ኣብቲ ዓዲ ፖለቲካዊ ስልጣን ሒዙ ዘሎ ስርዓት ፖለቲካዊ ሓይሊ ስጋብ ዘሎ ካብኡ ክመፅእ ዝኽእል ናይ ሰላም ዝዝርጋሕ ኢድ ከም ዘሎ ንፈልጦ ኢና ማለት እዩ ወላዚ ብሰላም እንተዓረፈ እዚ ናይ ትግራይ ምስ ኢትዮጵያ ዘሎ ኩነታት ካልእ ከምዚ ናይ ንህቢ ኩናት እንዳጻሕተረ ገበን እንዳጻሕተረ ከምዚ እንዳጻሕተረ ግጭት እንዳጻሕተረ ስለዝነብር ኣብ ግጭት እዩ ዝነብር እሱ ኣብ ግጭትን ኣብ ገረ ግጭትን ኣብ ኩናትን ኣብ ወረ ኩናትን ኣብ ከምኡ ዚ ናይ ስቴጅ ሜንታሊቲ ዝብሎም ኢንሻአሎ ኣብ ኩናት ኢና ዘለና ኩናት ዘንጻለለወልና ዘሎ ስለዚ ከምዚ ትበሉ ከምዚ ትግበሩ እንዳተባሃልካ ን20 ገለን ዓመት ዘጽናሐና ዓይነት ኣናባብራ ኣብ ከምኡ ስለዝነብር ንሱ ካብኡ ንጽበዮ ኣወንታዊ ዝኾነ ክሳይ የለን ማለት እዩ ኢላ ተጨፍሊቁ እንተዘይ ኮይኑስ ናይ ባሓቂ ሓላስ ይኣክል ሕጂ በቃ ገሌሉ ንሰላም ቅርብነት ከምዘይ ብሉ ተስርዓትናትና ንፈልጦ ኢና ማለት እዩ በዚ ሓደ በዚ ምዝን ሕጂ ናይ ኢትዮጵያ ዘሎ ኩነታት ጥራሕ ተሓይዘ ከምኡ ዝብሉ ዘለኹ ማለት እዩ ትባህሪ ናይ ተስርዓት ስለንፈልጦ እዚ ምስ ትግራይ ዘሎ ኩነታት ወላ ሰላም ዓሪፍ እንተበልናስ ካልኦት ፖለቲካዊ ሓይልታት ናይ ኢትዮጵያ እውን ኮ ይዕልም ነይሩ ማለት እዩ ብተሰነይ ቦም ሓጀር ፈሲሶም ከም ዝመልኡ ኣለዉ ዝበሃል ወረታት ካብ ኤርትራ መጽእ ነይሩ ማለት እዩ ስለዚ ሲ ሕጂ ምዝ ሕጂ ተፈጢሩ ዘሎ ሓድሽ ፖለቲካዊ ኩነታት ኣብ ኢትዮጵያ እንታይ ዓይነት ረብሓታት ክህልወኒ ይኽእል እንታይ ዓይነት ናይ ጸጥታ ሓደጋታት ወይ ዕድላት ክህልወኒ ይኽእል ኢሉ ዝሓሰቡ ነገራት ክሪኦ ዝጀመረ ነገራት እውን ክህሉ ይኽእል ማለት ኔጌቲቭ ኣሉታዊ ዝኾነ ክሳይ ክሕዝ ኣይደለኹም ግን ሓፈሻት ስርዓት እንታይ ከም ዝመስል ቁርብ ክሳይ ንምግባር ኢለ ማለት እዩ ንዝኾነ ሰቡን ምዝኽኻር ዘድልዮ ኣይኮነን ክልተ ነገራት ምናልባት ክብልቲ ሓንቲ ዘርስላሰ እውን ጠቂስዋ ነይሩ እዩ ኣብቲ ናይ ኢትዮጵያ ከም ዝረኣናዮ ካብቲ ተላዒሉ ዘሎ ሓደ ዛዕባ እቲ ናይ ጉዳይ ተሓታትነት ጉዳይ ዕርቂ ጉዳይ ሪኮንሲሌሽን ኮሚኒቲ ደረጃ ዕርቂ ሪኮንሲሌሽን ዝበሃል ኣሎ ተሓታትነት ካብ ምስኡ ማለት እዩ ሰላም ክትብል ንድሕር ኮንካስ እቲ ዝተበደለ ናይ ተሓታትነት ሕቶ ናይ ጃስቲስ ሕቶ ናይ ፍትሒ ሕቶ ማዕልቦ ክረክብ ክኽእል ኣለዎ ወይ ድማ ክልተ ሰባት ምስ ተባኣሱ ሓደ ተበዲሉ ከሎ እቅረ እንደተኢልካሉ በቃ ገዲፈልካ ኣለኹ ንፋስ ይሰዶ እንተይልካ ሽዑ ብዛዕባ ሓሳይ ትዛረብ ብዛዕባ ሓሳይ ትዛረብ ተወዲኡ ኣሎ ማለት እዩ
بوحدو بخمي اب تكبار يوعل اب إثيوبيا تلعيل له فتينا صلينا نحنا زبزح إرتراوي نزي خنوتات اب لعل تግራይ ዝወረደ ግፍዒ ኣይድግፎን እዩ ይቃወሞ ይኹንኖ እዩ ነይሩ ፈቲና ጸሊና ግን በቲ ሕጊ ክትሪኦ ከለካ unfortunately እቲ ንዓና ዝመርሓናን ዘሎ ስርዓት ስለ ዝኾነ ደም ሒዙ ዘሎ ኣብኡ ምዚ ሕጂ ተፈጢሩ ዘሎ ሓድሽ ፖለቲካዊ ኩነታት ኣብ ኢትዮጵያ እቲ ናይ ተሓታትነት ሕቶ ብወገን ኤርትራ እንታይ ይመስል ተሓታትነት ክብል ከለኹ ሕጂ ንኢትዮጵያንስ በዓሎም በቲ ናይ TPLF-ን TDF-ን ወይ ከዓ ክልላዊ መንግስቲ ትግራይ ዝገበሮ ነገራት ንሕራልዩ ፓርት ናይቲ ተሓታትነት ናይ ምትሕትታት ትካላዊ ፕሮሰስ ክኸውን እዩ ማለት እዩ ሕጂ ንዓና ዝምልከት ከይከውን ይኽእል እዩ ኣብቲ ናትና ምስ መጻና ናይ ተሓታትነት ሕቶ ኣሎ ዶ የለን ዝብል ሕቶ ኣሎ ማለት እዩ እንድሕር ኣሎ ኮይኑ ብኸመይ እዮም ክሪእዎ ንሳቶም ወይ ብኸመይ እቲ በቲ ሓደ ወገን ዘሎ ፖለቲካዊ ሓይሊ ኣብ ኤርትራ ክህልዎ ወይ ተበዲለ ዝብል ዘሎ ኮይኑ ማለት እዩ ኣብ ትግራይ ዝወረደ በደልሲ بخمي يخر زبل حتى حدا زي تملس نصور زي كونه معلومه زتجبر له خوينو تسمعنا له مالس لذي اذا حدا حتى له حدا بده له بخمي يخر كذا دامز وات هابنس زبل ترانا إرتراويان ترانا ناثنا خنتاي كخون خلت بالحج حتى قداسي تحطها مالتي على الكاز اللخا سلام يقبرو همزي دقاقمنا زبلنا تسفى نقبر زي تسألنا كله تقبراو خخون سلام كخون ስለዚ ተራና ዳእሞ እንታይ ንሕና ሓንቲ ኩሉ ግዜ ደጋጊመ ዝብላ ኣነ ተስፋ እውን ዝገብረላ ኣብዚ ዝሓለፈ 2 ዓመት እንድሕር ኢና ብቁፅሪ ውሑዳት ዘይኮኑ ኤርትራውያን ኣዝዮም ብዙሓት ኤርትራውያን ማለት እዩ ነቲ ኣብ ልዕሊ ትግራይ ዝወርድ ዝነበረ ኣብ ልዕሊ ህዝቢ ትግራይ ዝወርድ ዝነበረ ግደፎ ናይቲ TPLF ዶ ሕወሓት ደገለ ዝበሃል ካልእ እዮም ንሶም ግደፎ ዋላ ሶም ክሳይ እውን ኣይኮነን ማለት እዩ ብሓፈሻ ኣብ ልዕሊ ንጹሃን ሲቪላውያን ዜጋታት ዝወርድ ዝነበረ ግፍዒ فوز زبالة زخننة مسجد بتقرأ وانت أطوع زبالة بزح إرتراو الله حجي أنا نزل سبزي نزل كفالنا حبرة سبنا بقولك يخون بأكب درجة بس بيكون برجساون من قصاصات ولا سجى بوليتيكاوي سلفتات كي ترفع مسجد بتقرأ سوليداريتي ناتو مسجد بتقرأ عاولو دمسو دقوفو زسمعي أكلنا إرترا عتخبر زخنا عرقي ناي مبهال ناي سلام منفس هذا أون تاو ترى الرخابي ترى كمز دلدل مش على الرخابي كمو ترى خد صوتي اللي زبل تسفايز لنا أنا من يوم بخمي نزيك الرأي زبل من البات مسكولتي تهزب دار أخص من أكم خمسة يخل من كحق زي ندخلتي هزبتها أمر الرخاب أتي زلوا كرحنتي تتفتير زلوا جبنات زلوا دم تزلوا إحتاس بخمي كدبس يخل سلازة هزب خاء بسلام زنوبرو له من قدرتات ناي مدلاي تخولو عبي ترى أو أنت أو ترى خد صوتي لذا حسوا بقول كنا جمير كاملت كابتي بقول كسبات بوكب كم زغلص نحنا ناي ميديا سبات الله بوليتيكا مقصاصات الله مرحت هايمانات الله أقدس خلوت صلوتي بوليتيكاوي حيلتاتن فيجرس من الله مالت زيهم حدا أو أنت هوي ناي مبجسي ترى خد صوتي يخو اليوم إلى يحسبهم مالتيو تسفاي قبر كم زعينة هوا هو كفتر بتحدى وجن بحواتنا إتبعن تجارخ أقوم عينة شوهات كله نزخ أريكوغنيشن نزخ أفلوت أو كله تسفاي قبر مالت إذا مالت of course أصلي تحمى نجارات أبرو سمز ولا ده يلون كله يرسع مالت يكون إنجن بمولو حزب إرترا زبز حزب إرترا خانة تزور دم زنا برا قفحي كم زي كبولو يدقفو خم زي نبرة إذا خاص كم حدا أون تاوي مبجسي ننباري سلاماوي زمدناتاتن قصون زقانة بوليتيكاوي ركباتن سكر دباو حونا سكر دباو عرقي كخون تسفى يقبر بخمس مرة أخوة قلنا خبر الأبديان بس غلا حراي زريت اوكي ثانك يو تسفى لهم طبقوا ستاين دي لو من هالوقت كوس خلاص تدافعين تايو كوينات انوت ني دمس كوينات قتلي دمس كوينات دما دم كم تحقق مشال كل جزء كم زندي خوينا كم تبلي تقبر أنا أقاطع خوينو هجي نتايو تتقود يوزر لون هجينا أبنا تتي أنا نتاي منه تتقود يوزر لو ذي موجوداتي قبل اللي الورده بحس بيرتراد ورده موجوداتي فنان كم مرد أتا مزهلو زبالة أيو إذا موجودات زي تسرعات نصو زوننا نصو زورا
ميشنس مشان الكناي ጸጥታ ይኹን ናቱ ናይ ካድሬታት ይኹን ናይ ፕሮፓጋንዳ ይኹን استحبالخ ኣብ ነዊሕ ዓመታት ዘጥረዮ ዝፈጽሞ ገበናት እዩ ዝገበናት እዚ ሕጂ እቲ ባእሲ ኣብ መንጎቱ ህዝብታት ኣይኮነን ዘሎ ሕጂ እቲ ሕጂ ተስፋ ዝገብሮ እቲ ኣብ ትግራይ ዘለውን ብደረጃ መርሕነት ማለት እዩ ወላ ቆትሊ የስቆትሊ ወሪድዩ መጉዛእቱ ወሪድዩ ግን ቅድሚት ገጽና ክንጥምት ተደኣ ኮይናሲ ኣብ ልዕልታ ተስፋ ዓለም ዝበላ መራሕቲ ተራ ኣለዎም ዝኮይና ዝገበናት ዝስ ብህዝብ ኣብ መንጎ ህዝብታት ኣይኮነን ኣብ መንጎ ህዝብታት ኣዴታት ኣቦታት ናይ ኤርትራ ንፈልጥ ኢና ካብኡ እንዲና ተወሊድና ሕዋትና እንዲም ተገዲዶም ናብቲ ኮይናት ዝመፁ ዘለዉ ፈትዮም እንዲም እንታይ ዝኾኑ ዘለዉ ሕጂ እንታይ እቲ ናይቲ ውልቀ መለኽቲ ዝሰርሕዎ ኔትዎርክስን ኢንስቲትዩሽንስን እዩ ናብዚ ሓደጋታት ዝውዲቕዎ ዘሎ ነትስታይ ሕጂ እቲ መርሕነታት ኣብ ትግራይ ዘለውን ነዚ ሳይ ክሕግዝ ክኽእል ኣለዎ እቲ ባእሲ ኣብ መንጎ ህዝብታት ኣይኮነን ንስርዓት እዚ ክሳብ ዝተኣልየ ሕውነት ጉርብትና ኣብ መንጎ ክልቲኡ ህዝብታት ብቐሊሉ ሳይ ክኸውን ይኽእል እዩ ዝብል ሳያት ኣለኒ ሕጂ ዳርጋ ወላ ሓደ ነገር ኣይገረፍኩምላን ኩላ ገሊጽኩም ኣይኹም ኣብቲ መጻኢ ይረኣየካ ብዙሕ ብሩህ ዝኾነ ተስፋታት ኣሎ ሓደ ሓደ ከዓ ስክፍታታት ኣሎ እቲ መሪሕነት ተራ ኣለዎ እቲ ህዝቢ ተራ ኣለዎ ንሕና ከም ውልቀ ሰባት ተራ ኣለና እጃምና ነምርክተሉ ማለት እዩ ተወስኽዎ ነገር ተዘይብልኩም ንሎሚ ናብዚ ክዓጽዋየ ሓድሽ ሓበሬታ ምስ መጻ ከዓ ደጊምና ንሪኣ ማለት እዩ